ሰላም፣ ከመይ ኣምሲኹም ክቡራት ተኸታተልቲ? ኣርእስታቱ ብምቕዳም ዜና እንሆ። ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ሓምሻይ ጉባኤኡ ኣብ ኣስመራ ኣቃኒዑ። ኣብ ኣዱሊስ ዳህሳስን ኩዕታን ጥንታዊ ኣሰራት ይካየድ ኣሎ። ሃማመተኤ ማእከል ምህዞን ሰንዓን መንእሰያት ንምኽፋት ይሰርሕ ኣሎ። ኣብ ንኡስ ዞባ እምኒ ሓይሊ ገስጋስ መስርሕ ምምሃርን ምስትምሃርን ተገምጊሙ። ኣብ ዓዲ ዃላ ኣብ ትሕዝቶን ኣገባብ ምክንኻንን ምቁር ድንሽ ስልጠና ተዋሂቡ። ዝርዝሩ። ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ብ14 ለካቲት ኣብ ኣስመራ ሓምሻይ ጉባኤኡ ኣቃኒዑ። ኣባላት ኣካያዲት ሽማግለ ማሕበር ኣብ ዘቕረብኦ ጸብጻብ፣ ኣብ ዝሓለፈ ክልተ ዓመታት ምምዕባል ዓቕሚ ሰብ ብፍላይ ከኣ ስልጠናታት ብልዑል ኣተኩሮ ከም እተሰርሓሉ ገሊጸን። እቲ ኣብ ውሽጢ ሃገርን ወጻእን ዝተዋህበ ስልጠናታት ኣብ ምምዕባልን ምሕደራን ዋኒናት፣ ሕጊ፣ መፍረ ንህብን ደርሁን፣ ምፍራይ ቃንጥሻ፣ ድሕነት መግቢ፣ ምስባሕ ጥሪትን ዲጂታላዊ ኣገልግሎት ክሊማዊ ሓበሬታን ዘጠቓለለ ምንባሩ እውን ተሓቢሩ። ቅድመ ኩነት ኣባልነትን ወርሓዊ ክፍሊትን ምምሕያሹ፣ ቁጽሪ ኣባላት ንኽዓቢ ካብ ዝሓገዙ ረቋሒታት ምንባሩ ክግለጽ ከሎ፣ ብደገፍ ሃገራዊ ኮንፈደሬሽን ሰራሕተኛታት ኤርትራ ዝተራሕወ ዕድላት ልቓሕ እውን ድርኺት ከም ዝፈጠረ ኣብሪሁ። ብተወሳኺ፣ ኣባላት ማሕበር ኣብቲ ወርሓዊ ዝካየድ ምርኢት ባዛር ክሳተፋ ብምኽኣለን፣ ፍርያተን ምስ ህዝቢ ከላልያን ዕድላት ዕዳጋ ክረኽባን ከም ዝኸኣላ ተጠቒሱ። ኣባላት ኣካያዲት ሽማግለ ኣብ መወዳእታ፣ ንተራ ሚኒስትሪ ሕርሻ፣ ሃገራዊ ኮንፈደሬሽን ሰራሕተኛታት ኤርትራ፣ ከምኡውን ሃገራውያን ትካላት ስልጠናን ብቕዓትን ኣመስጊነን። ተሳተፍቲ ድማ፣ ማሕበር ኣብ ምምዕባል ዓቕሚ ኣባላቱ ልዑል ኣድህቦ ሂቡ ክሰርሕ፣ ከምኡውን ደረት ሕርሻዊ ንግዳዊ ዋኒናቱ ከስፍሕ ብምልባው፣ ሸውዓተ ዝኣባላታ ሓዳስ ኣካያዲት ሽማግለ መሪጸን። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘስምዖ ቃል፣ ማሕበር ሕርሻዊ ንግዲ ኤርትራ ብርክት ዝበላ ሓደስቲ መንእሰያት ደቂ ኣንስትዮ ብምሕቋፍ ብዝለዓለ ድርኺት ክሰርሕ ምጅማሩ ዮሃና ድሕሪ ምባል፣ ዓለም ለኻዊ ርክባት እናገበረ ጽልውኡ ከስፍሕ ከም ዝግባእ ገሊጹ። ሚኒስተር ኣረፋይነ ኣብ መወዳእታ፣ ማሕበር ኣብ ልምዓት ሕርሻ ብሓፈሻ፣ ኣብ ልምዓት ምቁር ድንሽ ድማ ብፍሉይ ኣድህቦ ክሰርሕ ብምዝኽኻር፣ ሚኒስትሪ ሕርሻ ኣብ ጎኑ ምዃኑ ኣረጋጊጹ። ኣብ 2011 ዝጀመረ መስርሕ ዳህሳስን ኩዕታን ጥንታዊት ወደብ ኣዱሊስ፣ ሎሚ ዓመት ኣብ ምዕቃብን ምጽጋንን ጥንታዊ ኣሰራት ብዘተኮረ ስርሓት ይቕጽል ኣሎ። ነቲ ስራሕ ዝመርሕ ዘሎ ዶክተር ጸጋይ መድህን ንኤረና ኣብ ዝሃቦ ሓበሬታ፣ እቲ ብምውህሃድ ኮሚሽን ባህልን ስፖርትን ኢጣልያውያን መሻርኽትን ጨንፈር ባህልን ስፖርትን ዞባ ሰሜናዊ ቀይሕ ባሕርን ዝካየድ ዘሎ መጽናዕቲ ስነ ጥንቲ፣ ድሕሪ ለበዳ ኮሮና ብምሉእ ዓቕሙ ናብቲ ንቡር ስርሑ ከም እተመልሰ ገሊጹ። ሎሚ ዓመት ብዝካየድ ዘሎ ዳህሳስን ኩዕታን፣ ምስቲ ኣብ ዝሓለፈ ዓመታት ዝተጋህደ ርኽበታት ተዛማድነት ዘለዎ ኣሰራት ተረኺቡ ምህላዉ ዝጠቐሰ ዶክተር ጸጋይ፣ ኣብቲ ስራሕ ዝሳተፉ ዘለዉ ኤርትራውያን ክኢላታት ስነ ጥንቲ ዘበርከትዎ ዘለዉ ቃልሲ ተራ፣ ኣብ ሞያኦም ንዘለዎም ክብርን ተገዳስነትን ዘነጽር ምዃኑ ሓቢሩ። ዶክተር ጸጋይ ኣብ መወዳእታ፣ ጥንታዊት ወደብ ኣዱሊስ መንነትን ውርሻን ሃገር ዝሓቖፈት ስለ ዝኾነት፣ ኣብቲ ቦታ ዝካየድ ምርምር ቀጻልነቱ ክረጋገጽ ብምዝኽኻር፣ ኣብ ከርሳ ዘሎ ተነቃፊ ትሕዝቶ ናይ ምዕቃብ ዕማም ንኮሚሽን ባህልን ስፖርትን ጥራይ ዝግደፍ ከም ዘይኮነ ኣገንዚቡ። ዶክተር ኣብርሃም ዘርኣይ ብግዲኡ፣ ጥንታዊት ወደብ ኣዱሊስ መራኸቢት ዘቤታውን ስግረ ባሕራውን ስልጣነታት ከም ምንባራ መጠን፣ እቲ ዝሰላሰል ዘሎ ንጥፈታት ነቲ ብዛዕባኣ ክበሃል ዝጸንሐ ብስነ ፍልጠታዊ መገዲ ንምርግጋጽ ምዃኑ፣ በብግዜኡ ድማ ነዚ ዝድርዕ ናይ ህንጻታት፣ ስርሓት ካይላ፣ ማዕድናዊ ገንዘብ፣ ጠራሙዝን ኣዕጽምትን ኣሰራት ክርከብ ምጽንሑ ኣነጺሩ። ነቲ ብተሳትፎ ክኢላታት ስነ ጥንቲ፣ ስነ ህንጻ፣ ስነ ዕቃቤ፣ ከምኡውን ኢጣልያውያን ተመራመርቲ ዝካየድ ዘሎ መጽናዕቲ ንምዕማቕ፣ ሎሚ ዓመት ኣብ ክልተ ነቑጣታት፣ ማለት ኣብ ነቑጣ 6ን ነቑጣ 3ን ኣተኩሮ ተገይሩ፣ እቲ ስራሕ ይቕጽል ከም ዘሎ፣ ምዕቃብን ምጽጋንን እውን ኣካል ናይቲ መጽናዕቲ ምዃኑ ሓቢሩ። ኣባላት ናይቲ ፕሮጀክት ዝኾኑ ኤርትራውያን ተመራመርትን ክኢላታት ናይቲ ዓውድን ብወገኖም፣ እቲ ፕሮጀክት ፍልጠቶም ብግብራዊ ስራሕ ንምዕማቕ ባይታ ከም ዝፈጠረሎም ኣረጋጊጾም። ኢጣልያዊት ተመራማሪት ፕሮፌሰር ሰሬና ማሳ ብግዲኣ፣ ድሮ ዝተረኽበን ዝርከብ ዘሎን ቅርስታት ንኤርትራ ጥራይ ዘይኮነስ፣ መበቆል ደቂ ሰብ ኣብ ቀርኒ ኣፍሪቃን ኣፍሪቃን ምዃኑ ከም እተረጋገጸ ብምሕባር፣ ቅድሚ 11 ዓመት ዝተረኽበ ኣሰራትን ውቁብ ናይ እምኒ ህንጻታትን ልዕሊ ትጽቢታ ከም ዝነበረ ኣንቢራ። ፕሮፌሰር ሴሬና ኣስዒባ፣ ጥንታዊት ወደብ ኣዱሊስ ብሓፈሻ፣ ዛጊት ተረኺቡ ዘሎን ኣብ መስርሕ ርኽበት ዘሎን ጥንታዊ ኣሰራት ከኣ ብፍላይ፣ ዓሚቝ መጽናዕትን ጽዑቕ ክንክንን ጥንቃቐን ከም ዝሓትት ብምግንዛብ፣ ተራን ሓላፍነትን ኩሉ ኣካል ብሓፈሻ፣ ነበርቲ ናይቲ ከባቢ ከኣ ብቐንዱ ኣገዳሲ ምዃኑ ኣስሚራትሉ። ሃገራዊ ማሕበር መንእሰያትን ተማሃሮን ኤርትራ፣ ብመንእሰያት ዝካየድ ንጥፈታት ምህዞን ሰንዓን ንምትብባዕ ማእከል ንምኽፋት ይሰርሕ ኣሎ። ሓላፊት ምክትታል ዞባታት መንእሰይ ሄለን ኣሚነ ንኤሪና ኣብ ዝሃበቶ ሓበሬታ፣ ነዚ መደብ ንምትግባር ዝሕግዝ ዋዕላ ኣብ ዞባታት ደቡብን ዓንሰባን ከም እተኻየደ፣ ኣብ ዝተፈላለየ ኣጋጣሚታት ካብ ዝቐረበ ምህዞታት ድማ፣ እቲ ሽዱሽተ ኣብ ኣገልግሎት ህዝቢ ንኽውዕል ዘድሊ ባጀት ተሰሊዕሉ ኣብ ምምዕባል ከም ዝርከብ ኣብሪሃ። ብዘይካዚ፣ ኣብ ዝሓለፈ ዓመት ኣብ ሃገራዊ ፈተና ሻሙናይ ክፍሊ ልዑል ነጥቢ ንዘመዝገቡ ተምሃሮ ንምትብባዕ በብዞብኡ ዝዕደል ሽልማት ዝምስገን ውጽኢት ይርከቦ ከም ዘሎ ብምጥቃስ፣ ኣባላት ጨንፈር ውዳበ መንእሰያት ሰራሕተኛታት ንስድራ ስዉኣት ዝገብርዎ ሓገዝ፣ ከምኡውን በብእዋኑ ብመንእሰያት ዝውደብ ወፍራታት ንምቕጻል ይስራሕ ከም ዘሎ ኣብሪሃ። ንመደባት ምምዕባል ሞያዊ ዓቕሚ መንእሰያት ብዝምልከት ድማ፣ ን750 መንእሰያት ብ19 ዓይነት ሞያታት ካብ 3 ክሳብ 8 ኣዋርሕ ዝወሰደ ስልጠናታት ከም እተዋህበ እውን ኣረዲኣ። ኣበርክቶ ኣብ ወጻኢ ዝርከቡ ኤርትራውያን መንእሰያት ንምሕያል ብዝተኻየደ ጻዕሪ እውን፣ ሃገራዊ ግቡኦም ንምፍጻምን ሞያኦም ወለንታዊ ኣበርክቶ ንምግባርን ናይ ዝኣትዉ ቁጽሪ እናበረኸ ይመጽእ ከም ዘሎ ሓቢራ። ኣብ መወዳእታ፣ ኣብ ዝሓለፈ ዓመት ዝተበጋገሰ መንእሰያት ብመልክዕ ውድድር ታሪኾም ዝፈልጥሉ ባይታ ንምፍጣር ዝዓለመ ውድድር ቡያ በብደረጅኡ ይቕጽል ከም ዘሎ ኣፍሊጣ። ኣብ ንኡስ ዞባ እምኒ ሓይሊ፣ ተሳታፍነት ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ መጠናዊ ዕቤት ከም ዘርኣየ ቤት ጽሕፈት ትምህርቲ እቲ ንኡስ ዞባ ገሊጹ። እቲ ቤት ጽሕፈት ገስጋስ መስርሕ ምምሃርን ምስትምሃርን ኣብ ቀዳማይ ፍርቂ ዓመት ንምግምጋም ብ10 ለካቲት ኣብ ዘካየዶ ኣኼባ፣ ዝበዝሓ ኣብያተ ትምህርቲ ኣብ ግቡእ ግዜ ክጅምራ ከለዋ፣ ኣብ ገለ ግን ምድንጓያት ከም ዝነበረ ሓቢሩ። ኣብ መብዛሕትአን ኣብያተ ትምህርቲ ዘሎ ሕጽረት መጻሕፍቲ፣ ሰደቓታት፣ ጠረጴዛ፣ ትሕተ ቅርጺ ስፖርት፣ ጽሩይ ስተ ማይን ብቑዕ ቀጽርን ኣብቲ መስርሕ ኣሉታዊ ጽልዋ ስለ ዘለዎ፣ ከከም ቀዳምነታቱ ፍታሕ ክናደየሉ ሱፐርቫይዘራት ኣብ ዘቕረብዎ ጸብጻብ ኣገንዚቦም። ንሳቶም ኣስዒቦም፣ ሓሓሊፉ ዝረአ ብኽነት ክፍለ ግዜ፣ ብኩራት፣ ትሑት ተገዳስነት ተምሃሮን ዘይምክትታል ወለድን ክእረም ጸዊዖም። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር መሪሕ ኪሮስ ብወገኑ፣ መጠን ምሕላፍ ኣብ መባእታ 95 ሚእታዊት፣ ኣብ ማእከላይ ደረጃ 78 ሚእታዊት፣ ኣብ ካልኣይ ደረጃ ድማ 66 ሚእታዊት ከም ዝነበረ ገሊጹ። ሓላፊ ኣሃዱ ካልኣይ ደረጃ ኣብያተ ትምህርቲ ዞባ ደቡብ መምህር ገብረሚካኤል ዑቕባሚካኤል ድማ፣ መስርሕ ምምሃርን ምስትምሃርን ተገዳስነትን ሓልዮትን ዝሓትት ሕልናዊ ሞያ ብምዃኑ፣ ወለዲ ደቆም ናብ ትምህርቲ ክልእኩን ግቡእ ክትትል ክገብሩሎምን ተላብዮም። ኣብ ዓዲ ዃላ ብምትሕብባር ማሕበር ኣሕምልትን ፍረታትን ቤት ጽሕፈት ሕርሻን ዝተወደበ ኣብ መኣዛዊ ትሕዝቶን ኣገባብ ምክንኻንን ምቁር ድንሽ ዘተኮረ ስልጠና ብ9 ለካቲት ተዋሂቡ። ኣብቲ ወከልቲ ነጋዶ ኣሕምልትን ፍረታትን ወነንቲ ኣብያተ ዕዮ ሕብስቲ፣ ተምሃሮን መምሃራንን፣ ከምኡውን ሞያውያን ሕርሻ ዝተሳተፍዎ ስልጠና፣ ምቁር ድንሽ ብመልክዕ ጽማቕ፣ ሕምባሻ፣ ደረቕ ብሽኮቲ፣ ሃንዛ፣ ቺፕስ፣ ገዓትን ሰላጣን ክዳሎ ከም ዝኽእል ተገሊጹ። ኣብ ቤት ጽሕፈት ሕርሻ ንኡስ ዞባ ዓዲ ዃላ ክኢላ ዕቤት ናብራ ወይዘሮ ህይወት ፍስሃየን ክኢላ ልምዓት ኣሕምልትን ፍረታትን ወይዘሮ ልዋም ተኽለን፣ ምቁር ድንሽ ሃብታም መኣዛዊ ትሕዝቶ ዘለዎ ክነሱ፣ ብሰንኪ ድሩት ኣፍልጦ ግን ኣብ ሕብረተሰብ ከምቲ ዝድለ ክዝውተር ከም ዘይጸንሐ ጠቒሰን፣ ስልጠና ዝወሰዱ ወገናት ንነብሶም ተጠቒሞም ከባቢኦም ክጸልዉ ኣዘኻኺረን። ኣብ ምቁር ድንሽን መኣዛዊ ኣገዳስነቱን ኣፍልጦ ከም ዘይጸንሖም ዝሓበሩ ሰልጠንቲ ብወገኖም፣ ብዝቐሰምዎ ትምህርቲ ኣብ መኣዶም ከዘውትርዎን ተጠቃምነቱ ንምስፋሕ ክጽዕሩን ምዃኖም ኣረጋጊጾም። ኣመሓዳሪ ንኡስ ዞባ ዓዲ ዃላ ኣቶ ዓንደ መስቀል ኣድሓኖም ብወገኑ፣ ንወደብቲ ናይቲ ስልጠና ብምምስጋን፣ ጎኒ ጎኒ እቲ ጥቕምን ኣገዳስነትን ምቁር ድንሽ ኣብ ሕብረተሰብ ንምስራጽ ዝግበር ጻዕሪ፣ ሓረስቶት ብሰፊሑ ከልምዕዎ ብዝለዓለ ክስራሕ ተላብዩ። ባርከስ ክቡራት ተኸታተልቲ፣ ዜና ንምዝዛም ኣርእስታቱ። ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ሓምሻይ ጉባኤኡ ኣብ ኣስመራ ኣቃኒዑ። ኣብ ኣዱሊስ ዳህሳስን ኩዕታን ጥንታዊ ኣሰራት ይካየድ ኣሎ። ሃማማተኤ ማእከል ምህዞን ሰንዓን መንእሰያት ንምኽፋት ይሰርሕ ኣሎ። ኣብ ንኡስ ዞባ እምኒ ሓይሊ ገስጋስ መስርሕ ምምሃርን ምስትምሃርን ተገምጊሙ። ኣብ ዓዲ ዃላ ኣብ ትሕዝቶን ኣገባብ ምክንኻንን ምቁር ድንሽ ስልጠና ተዋሂቡ። ዜና ተፈጺሙ።